بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه. واجعلنا ممن يستمعون القول فيتبعون أحسنه. وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. እምበኣርከስ እንኳዕ ኩልኹም ብደሓን መጻኹም ናብዚ መደብና ማለት እዩ። ከምዚ ትርእይዎ ዘለኹም ከኣ ረመዳን على الأبواب ስለ ዝኾነ፣ ከመይ ጌርና ረመዳን ንቕበሎ ዝብል ኣርእስቲ እዩ። إن شاء الله تعالى ብዛዕባ ረመዳን ክንዛረብ እንድሕር ኮይንና፣ ካብ መጀመርታ ጀሚርና ኣብቲ እስልምና ኩላትና ንጽበዮን ንፈትዎን ጋሻ ወርሕና ወርሒ ረመዳን ምዃኑ ኣይጠፍአናን እዩ። ላኪን إن شاء الله تعالى ንዓይን ንዓኻትኩምን እንዳተዘኻኸርና ማለት እዩ፣ ረመዳን እንታይ እዩ ንዓና፣ ከመይ ጌርና ክንቅበሎ ኣለና፣ ምስ መጸኸ እንታይ ክንገብር ኣለና ዝብል إن شاء الله تعالى ረቢ ዕምርን ጥዕናን ይሃበና። اللهم بلغنا رمضان، اللهم آمين። ኣብቲ ወርሒ ረመዳን ከኣ إن شاء الله ብተኻእለና መጠን ከኣ ብሕጽር ሕጽር ዝበለ በርናምጅ ብዛዕባ ረመዳን ክንገብር ኢና፣ ብትግርኛን ብኣምሓርኛን ማለት እዩ إن شاء الله تعالى። ኩልኹም ትኣትዉ ዘለኹም እንኳዕ ብሰላም መጻኹም። ወቅድሚኡ ከኣ በርዱ جزاكم الله خير وبارك الله فيكم ክብለኩም ይደሊ። ነቲ ምክትታልኩም፣ ነቲ ሓቦ ምሃብኩም ከምቲ ትልሙድ ማለት እዩ። ረቢ ኣጅርኹም ረቢ ኣየስእንኩም። ንዓይ ከኣ رب العالمين ኢኽላስ ዘለዎ ዓመልን ኣጅሪ ዝኣትወሉን رب العالمين ይግበረልና ንዓኹም ወንዓይ፣ اللهم آمين። طبعا ምስ ዘለናዮ ኣሕዋል ከኣ ከም ትፈልጥዎ ሎሚ ዓመት ረመዳን ፍልይ ዝበለ እዩ ክኸብር ማለት እዩ። ላኪን እንታይ ክንብል ኮይና፣ لا حول ولا قوة إلا بالله العلي العظيم። ኩሉ رب العالمين ዘምጽኦ خيره وشره من الله تعالى ስለ ዝኾነ በቲ ቀደር ኣሚንና፣ በቲ ኣብ ዓለምና ዝርከብ ዘሎ ማለት እዩ፣ በቲ ኩላትና ኣብ ጭንቀትን ኣብ ጸገምን ኣብ ሓሳብን፣ ኩላትና ኣብዚ ሃውሊ እዚ ሓደ ዓይነት ስምዒት ዘለና ማለት እዩ። سبحان الله፣ ምስ ዝኾነ ሰብ ተዘራሪብካ፣ ብጣዕሚ ዝገርመካ ዳርጋ ሓደ ስምዒት ዘለዎ ሰብ እዩ ዘሎ። ላኪን ንሕና ከም ሙእሚኒን ከምቲ ኩሉ ግዜ ነልዕሎ ማለት እዩ፣ እስልምና ኩሉ ግዜ المؤمن كله خير ኢሉ ረሱል عليه السلام። المؤمن ንሙእሚን ሲ ኩሉ ነገር ኸይር እዩ። እንድሕር ብጣዕሚ ብኸይር ተጠቒሙሉ ማለት እዩ፣ ብጽቡቕ እንድሕር ተጠቒሙሉ ዝኸስረሉ ነገር የለን። لأنه في النهاية እዚ ኣዱንያ ዘለናዮ፣ እዚ ዕድመ ዘለናዮ ኩሉ ንፈተናን ንእምቲሓንን ከም ዝኾነ ኩላትና ንፈልጥ ኢና ማለት እዩ። فبالتالي ከመይ ጌርና ዝመጸና ሳዕቤንን ዝመጸና ሽግርን ዝመጸና ጸገማትን ኣብ ህይወትና ብኸመይ መልክዕ ጌርና ንሕና ንዓና ዝጠቕመና ጌርና ክንጥቀመሉ ንኽእል ማለት እዩ። ኩላትና أصحاب الذنوب الكبيرة والصغيرة ኢና። ኩላትና ዘንቢ ዓብን ንእሽተይን ዘለና ዘንቢ ሰባት ኢና። ላኪን ካብቲ ናይ እስልምና፣ سبحان الله፣ እስልምና ንዓና ዝገበረልና رب العالمين ማለት እዩ። ምስዚ ኩሉ ከምዚ ትፈልጥዎ ሸይጣን ተወዒዱ ንዝኾነ ሰብ ኣብ ጀሃነም ክእትዎ ኢሉ ፕሮሚስ ኣትዩ፣ ቃል ኣትዩ፣ እዚ ኩሉ ብኩሉ መንገዲ ሸነኻትና ክመጸና እንከሎ፣ رب العالمين ናህና ضعف ናይ ወዲ ሰብ ከኣ ረሳዓይ ምዃኑ፣ ደዒፍ ምዃኑ፣ ሎሚ ይጋገ ጽባሕ ንጎ ይርስዖ ኩላትና ማለት እዩ። وخير الخطائين التوابين ረሱል عليه السلام፣ كل ابن آدم خطاء وخير الخطائين التوابين። እቶም ተውባ ዝገብሩ ሰባት፣ እቶም ተጋግዮም ብጌግኦም ዝኣምኑ ማለት እዩ። ንሕና ኩሉ ግዜ ጌጋ ጠጠው ኣይነብልን ኢና። ያዕኒ ክንገብሮ ኢልና ሓሲብና ወላ ከይገበርና፣ ክንገብሮ ኢልና ከይሓሰብና፣ ናዕኑ ደዒፍ ነፍስያ ስለ ዝሓዝና ማለት እዩ። ጌጋ ምዃኑ እንዳፈለጥና ከለና ኣብቲ ጌጋ ንውዕለሉ ከማን ብዙሕ ነገር ኣሎ ኩላትና ማለት እዩ። ንምንታይ? ያዕኒ እቲ ናህና ኢማንና ብምብርትዑን እቲ ነፍስያ ናህና ወይ ድማ እታ ትመርሐና ነፍስያ ሲ ስጋብ ክንደየናይ ጠንካራ እያ ኣትውስኖ ማለት እያ። ላኪን في النهاية وفي كل الأحوال ማለት እዩ ክንፈልጥ ኣለና፣ ማንም ይኹን ማንም ይኹን ማዕሱም የለን፣ ጌጋ ዘይገብር ሰብ የለን። ኩላትና ኣብ ጌጋ ዓዘቕቲ ንርከብ ኢና ማለት እዩ። ላኪን ንዑ እዩ ኸዓ رب العالمين ናህና ዒባዳት ኣብ እስልምና ኩሉ ዒባዳትና መቕፊራ ዘለዎ ገይሩና ማለት እዩ። እሱ ኸዓ እንታይ እዩ? እዚ ዒባዳት እዚ ኣብ መዓልታዊ ንገብሮ ዒባዳት ኣሎ። ዒባዳት ማለት እቲ ንገብሮ ከም ሰላት፣ ጾም፣ ሓጅ፣ እዚ ኩሉታት ዒባዳት ይበሃል። ተዓቡድ ሊላህ ስብሓን ወተዓላ፣ ንረቢ ንሕና ናሃቱ ባራዩ ምዃንና ኣምልኮትና ንርእየሉ ማለት እዩ። ዓላ ፊክራ ድምፂ ኣለዎ ምዃኑ ኣይሓተትኩምን፣ ምንባልኩምን ድምፂ ኣይበልኩምን ገለ፣ ስለዚ ድምፂ ኣሎ ማለት እዩ። ኣሎ ዶ ድምፂ? ኣሎ እስኪ በሉኒ። ጠይብ፣ ኣይፀሓፍኩምን፣ ቀልጢፉ ኣይመፅን እዩ። ሓንሳእትለይ ኣሎ። ኦኬ፣ ሓደ ሓደ ኢልኩም። ጠይብ፣ ባረከላሁ ፊኩም። ስለዚ ኣላህ ስብሓን ወተዓላ ንዓና ኸይር ስለ ዝደለየልና ረብል ዓለሚን ዕድል ስለ ዝሃበና በቲ ተፈላለየ ኣምልኮት ንረቢ ነርእዮ ማለት ኢና። ነቲ ዘንብና ዝእከብ ማለት እዩ። ኩሉ ግዜ ያዕኒ እቲ ዝተኣከበ ዘንቢ ንዕኡ ንምድምሳስ ዕድል ይበና ማለት እዩ። ብተፈላለየ ዒባዳታት ተፈላለየ ንገብሮ ማለት እዩ። እቲ ሸዓኢር ልእስላም ኩሉ ያዕኒ ምናልባት ንሕና ከነፍስያ ደዒፋ ስለ ዝኾንና ከምዚ ከቢድ ነገር ንሪኦ ንኸውን። እቲ ምስጋድ ድዩ፣ ምቕራእ ቁርኣን ድዩ፣ መስጊድ ምኻድ ድዩ፣ ሓጅ ምግባር ድዩ፣ እዚ ረመዳን ምጻም ድዩ፣ ንብዙሕ ሰብ ከቢድ ክኸውን ይኽእል እዩ። ነቲ ሙእሚን ላኪን ያዕኒ እስትምታዕ እንዳተለዘዘ ጣዕሚ ኣለዎ። ያዕኒ ነቲ ዒባዳ ናሃቱ ነቲ ንረቢ ኣምልኮት ዝገብረሉ እስትምታዕ ያዕኒ ኢንጆይ እንዳገበረ እዩ ዝገብሮ ማለት እዩ። ያዕኒ ለኣኑ እቲ ኢማኑ እቲ መሓባ ናይ ረቢ ስለ ዘለዎ ረመዳን ክመጽእ እዩ ሕጂ ማሻ ኣላህ ያዕኒ ብጣዕሚ እንዳተሓጎሰ እዩ ዝቕበሎ። ንምንታይ ሰሓባ ርድዋንላህ ዓለይሁም 6 ወርሒ ቅድሚ ረመዳን ምምጽኡ ይጽበይዎ ነይሮም። ኣላሁመ በልግና ረመዳን፣ ረመዳን ኣብጽሓና፣ ኣላሁመ ሰልምና ረመዳን ወሰልም ረመዳን ለና እንዳበሉ ዱዓ ይገብሩ ነይሮም። ላኪን ንሕና ከኣ ንኢ ስጋብ ክንደየና እዩ ናህና ትጽቢትና ነቲ ረመዳን ንኽንህንጠወሉ ከኣ ናይ ግድን እንታይ ጠቕሙ ክንፈልጥ ኣለና። እንታይ ጠቕሙ ረመዳን? ረመዳን ያዕኒ ኣገዳሲት ዝኾነት ወርሒ 30 መዓልቲ ንጾመለን። ፊሃ ያዕኒ ለይላ ኸይሩ ሚን ኣልፍ ሻህር፣ ሓንቲ ለይቲ ኣላታ ለይለቱል ቀድር ማለት እዩ። እዛ ወርሒ እዛ ሓንቲ መዓልቲ እዚኣ ኣብታ ረመዳን ውሽጢ ሲ ያዕኒ ኸይሩ ሚን ኣልፍ ሻህር፣ ካብ 1000 ኣዋርሕ ዝበለጸት መዓልቲ ለይቲ እያ ማለት እዩ። ያዕኒ ዓቢ ነገር እዩ ዘለዋ። ረመዳን ማለት ሻህር ልቁርኣን፣ ኣብ ቁርኣን ኣብ ወርሒ ረመዳን ስለ ዝወረደ ማለት እዩ። ስለዚ ብዙሕ ጠቕምታት ያዕኒ ክንደይ ስንቅታት ክንደይ ጠቕምታት ዘለዋ ወርሒ ብተፈላለየ መልክዕ ከዓ ንረቢ ልዓለሚን ክንግዝኦ ንኽእል ወርሒ እያ። ስለዚ ብዛዕባኡ ክንዕርጅ ኢና ማለት እዩ እንሻ ኣላህ ተዓላ። እዚ ወርሒ እዚ ከዓ ጠብዓን ኣገዳሲ ጋሻ እዩ ዝመፀና ዘሎ ማለት እዩ። ወርሒ ረመዳን ንዓና ጋሻና ክቡር ጋሻና ኮይኑ ማለት እዩ። ضيف حق لنا أن نستبشر به ويهنئ بعضنا بعضا به، إنه شهر رمضان المبارك الذي كان رسول الله صلى الله عليه وسلم يبشر صحابته بقدومه فيقول لهم: أتاكم رمضان شهر مبارك، فرض الله عز وجل عليكم صيامه، تفتح فيه أبواب السماء وتغلق فيه أبواب الجحيم وتغل فيه مردة الشياطين. لله فيه ليلة هي خير من ألف شهر، من حرم خيرها فقد حرم. سبحان الله። ኣብዛ ወርሒ እዚኣ እዩ ረሱል ዓለይሂ ሰለም እዚ ኣገዳሲ ወርሒ ስለ ዝኾነ ብጣዕሚ ክቡር ጋሻ መጺእኩም ኣሎ ኢሉ ንሰሓባ ናሃቱ፣ ከምዚ እንኳዕ ደሓን መጸ ረመዳን ኢልካ ትሕጎሰሉ፣ ከምኡ ኢሎም ይሕጎስሉ ነይሮም ማለት እዮም። መብሩክ ዓለይኩም፣ ያዕኒ ጽቡቕ ወርሒ መጺእኩም ኣሎ፣ ተጠቐሙሉ። እዚ ወርሒ እዚ ኸዓ እንታይ እዩ ጠቕሙ ኢሉ ረሱል ዓለይሂ ሰለም ክገልጽ እንከሎ እንታይ ኢሉ? ክብሽሮም ከሎ ኣታኩም ረመዳን፣ ረመዳን መጺእኩም ኢሉ ረሱል ዓለይሂ ሰለም። ረመዳን ዝበሃል ወርሒ እንታይ ማለት እዩ? ትርጉሙ ረመዳን ክንገልጽ ኢና ዳሕራይ። ረመዳን ማለት ብሓጺሩ ነቲ ዘጥፍእ ሓዊ ማለት እዩ፣ ዘቃጽል፣ ነቲ ዘንቢ ሲ ዘቃጽል ማለት እዩ። ምን ረምዳ፣ ረመዳን ዘቃጽል፣ ነቲ ዘንቢ ተኣኪቡ ዝነበረ ናይ ዓመት ሙሉእ ዘቃጽል ወይ ድማ ዘጥፍእ ዝድምስስ ማለት እዩ። ኣታኩም ረመዳን ሸህሩን ሙባረኩን ፈረደሁ ላህ፣ ያዕኒ እዚ ወርሒ እዚ በረካ ዘለዎ፣ ክንደይ ኸይራ ሓዚሉ ዝመጸ፣ ክንደይ ጠቕሚ ዘለዎ፣ ክንደይ መቕፊራ ዘለዎ፣ ዒትቂ ምንናር ዘለዎ፣ ያዕኒ ዝሕፈሰሉ ኸይሪ ነገር እዩ ዘሎ እዛ ወርሒ እዚኣ ማለት እዩ። ፈረደ ላህ፣ ያዕኒ ፈርድ ገይርዎ ማለት እዩ። ረመዳን ከዓ ጸወታ ኣይኮነን፣ ፈርድ እዩ፣ ዋጅብ እዩ ንኩሉ ሰብ። ኢላ ነቶም ከፍጥሩ ዝግብኦም ሰባት ኣስባብ ዘለዎም ማለት እዩ። እንሻኣላህ እሱ ክንዝክሮ ኢና ንመጻኢ ማለት እዩ፣ ኣብቲ ክንኣቱ ከለና። ሕጂ ግን ብዛዕባ ከመይ ጌርና ንጽበዮ፣ ከመይ ጌርና ሲ ንቐበሎ እዩ ዘሎ። እዚ ጋሻና፣ ክቡር ጋሻና ንፈትዎ ረመዳን። ጠብዓን ረመዳን ክንዝክር ከለና ኩላትና ካብ ቁልዕነትና ትሒዝና እዩ ዝዝከረና። ረመዳን ኣብ ህይወትና ከምቲ ዝነበርናዮ ዕድሜና፣ ካሰተን ካብ 4 ዓመት፣ 5 ዓመት ምናልባት ዝዝከረና ኸውን፣ ካብኡ ጀሚሩ ስጋብ ዘለናዮ ዕድሜና ኩላትና ተኸየሉ ረመዳን ከመይ ነይሩ ብህይወትና፣ እንታይ ዚክራያት ኣለዎ ረመዳን ክንዝክር ከለና ብዙሕ ዚክራያት፣ ብዙሕ መዘከርታታት ኣለዎ ማለት እዩ። ረመዳን ኩሉ ኩሉ ኸይር ወበረካ ራሕማ ዝኾነ ወርሒ ስለ ዝኾነ እቲ ትዝከሮ ከማነይ ኩሉ ጥዑም ነገራት ኢኻ ትዝክር። ስብሓንላህ። بقدومه فيقول أتاكم رمضان شهر مبارك عليكم صيامه። ረቢ ስለ ዝፈረዶ፣ ፈርድ ዋጅብ ስለ ዝኾነ ግዴታ ክትጸሙ ኣለኩም። ስቕ ኢልካ ሸላ ርኢኻ ረመዳን ኣይጥዕመንን እዩ፣ ስራሕ ይበዝሐኒ እዩ፣ ይደኽመኒ እዩ፣ እንታይ ዶ ምንታይ ዶ፣ ብዙሕ ሰብ ከምኡ ኢሉ ዝገድፎ ሰብ ኣሎ። እዚ ፍጹም ብቑዕ ምኽንያት ኣይኮነን። እቲ ብቑዕ ምኽንያት ክተፍጥር ዝግብኣካ ነገራት ኣሎ ማለት እዩ። ሕሙም ድዩ፣ ሽኮር ዘለዎ ድዩ፣ ኢንሱሊን ዝወስድ ድዩ፣ ዝሓረሰት ድያ፣ ዝጠነሰት ድያ፣ መገሻ ዘሎ ድዩ፣ እዚኦም ኣስባብ ረቢ ዝፈቐደሎም ንኸፍጥሩ ተዘይኮይኖም ካልእ ሰብ ስቕ ኢሉ ብሸላ ርእይዎ ከፍጥር ኣይግብኦም እዩ። ምኽንያቱ እዚ ወርሒ እዚ ረብል ዓለሚን ዓቢ ታእሽሙ ስለ ዝገበሮ ማለት እዩ። ዓቢ ማዕና ኣለዎ። ክርድኣና ከዓኒ ዝግብኦ ልክዕ ከምቲ ኣብ ቁርኣን ኣላህ ስብሓን ወተዓላ ዝበለና ማለት እዩ። ኣብ ሱረት ኣልበቀራ ኣያ 185 ማለት እዩ። እንታይ ኢሉና ረብል ዓለሚን? شهر رمضان الذي أنزل فيه القرآن هدى للناس وبينات من الهدى والفرقان، فمن شهد منكم الشهر فليصمه، ومن كان مريضا أو على سفر فعدة من أيام أخر، يريد الله بكم اليسر ولا يريد بكم العسر، ولتكملوا العدة ولتكبروا الله على ما هداكم ولعلكم تشكرون. وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون. እዚ ኣብ ኣያ 186 ኣብ በቀራ ዝርከብ እዩ። ስብሓንላህ፣ ምስቲ ረመዳን ከማነይ ኣላህ ስብሓን ወተዓላ ኣተሓሒዙ ኣብዚ ኣያ እዚ እንድሕር ርኢኹም፣ وإذا سألك عبادي عني፣ ብዛዕባይ ተሓቲቶምኻ ናተይ ባራዩ ኢሉ ረሱል ስ ሰለም በሎም ንገሮም ኣይበሎን ረሱል። ኣላህ ስብሓን ወተዓላ እንታይ ኢሉ? إذا سألك عبادي عني፣ ብዛዕባይ ተሓቲቶምኻ እንታይ ኢሉ ረብል ዓለሚን? فإني قريب፣ ኣነ ቀረባ እየ። ጥራይ ሕተቱኒ፣ ጥራይ ጠይቁኒ፣ ጥራይ ያ ረቢ ቀፍረልና በሉኒ፣ ሳምሐና በሉኒ። فإني قريب፣ ኣብ ቀረባ እየ ዘለኹ። يعني أقرب إليكم من حبل الوريد ኢሉ ረብል ዓለሚን። حبل الوريد እዚ ኣብ ክሳድና ዘሎ ናይ ነተንፍሰሉ ገመድ ካብኡ ዝቐረበ እዩ ረብል ዓለሚን ንዓና ማለት እዩ። ላኪን ንዓና ክንደየናይ ይረኣየና ከምኡ እሱ እዩ ትሕቶ። ፈኢሉ فإني قريب أجيب دعوة الداع إذا دعان፣ ደዓ እንድሕር ሓቲቱኒ ዝምልሰሉ ማለት እዩ። فليستجيبوا لي፣ ሕራይ ኢሎም ይስምዑኒ ዘረባይ፣ ዝበልክዎም ይግበሩ። وليؤمنوا بي፣ ይእመኑ ከኣ ብኣይ። لعلهم يرشدون፣ لعلهم يعني ምናልባት እዚ ኩሉ ጌርናሲ እቲ ኣብቲ ትኽክል መንገዲ ክንህሉ ንኽእል ኢና ማለት እዩ። ሕጂ እቲ شهر رمضان ከኣ الذي أنزل فيه القرآن፣ ቁርኣን ዝወረደሉ ወርሒ ስለ ዝኾነ شهر القرآن ይበሃል። ረመዳን ማለት شهر القرآن። هدى للناس وبينات من الهدى والفرقان፣ ኩሉ ኸይርን መምርሕን ብርሃንን ኑርን ዝሓዘ ማለት እዩ። هدى ማለት መምርሒ ማለት እዩ። هدى للناس والفرقان، فمن شهد منكم الشهر፣ ወርሒ ረመዳን ሂላል ዝረኣየ ማለት እዩ፣ ጽምዎ ኢሉና ረብል ዓለሚን። فليصمه ومن كان مريضا፣ ዝሓመመ ንኣብነት፣ أو على سفر፣ ኣብ መገሻ ዘሎ ተኾይኑ፣ فعدة من أيام፣ የፍጥር፣ ድሕሪኡ ከዓ ይቃዲ ማለት እዩ። يريد الله بكم اليسر ولا يريد بكم العسر። ረብል ዓለሚን ንዓና ክብርትዓና ኣይኮነን ገይሩና፣ እንታይ ደኣ ዩስር ምዃኑ፣ እቲ እስልምና ቀሊል ምዃኑ፣ ንኹሉ ሰብ ረብል ዓለሚን እቲ ኣሕዋሉ ከም ዝርእየሉ ዝገልጸልና ማለት እዩ። ولا يريد بكم العسر ولتكبروا الله على ما هداكم። ኣልሓምዱሊላህ፣ ኣላሁ ኣክበር፣ ኣላሁ ኣክበር። ረመዳን መጺና፣ ነዚ ንረቢ ንክብር፣ ንሕጎስ፣ الحمد لله على نعمة الإسلام ንብል በዚ ዘለና ማለት እዩ። ወላ እኳ ከምቲ ቅድሚ ሕጂ ንዑምራ ምኻድ ተተረፈ፣ መሳጊድ ተተዓጸወ፣ ተራዊሕ ኩሉ ሰብ ተዘይተኣከበ፣ ወላ ምስዚ ኩሉ ዝሩፍ ዘሎ ማለት እዩ፣ ልክዕ ካብ እሱ እቲ ቀንዲ ዲን ኣብ ልብኻ ስለ ዝኾነ፣ ኣብቲ ኢማንካ ኣብ ውሽጥኻ ስለ ዝኾነ፣ ነዚ መጺኡ ዘሎ ኸኣ ልክዕ ብዓዘማ ጌርና ተቐቢልና፣ ብጣዕሚ ደስ እንዳበለና ወርሒ ረመዳን ክንጾሞ ይግብኣና ማለት እዩ። ስለዚ ወርሒ ረመዳን ማለት እዩ፣ እቲ እስትቕባል ናሃቱ ብከምዚ መልክዕ ክኸውን ኣሎ ማለት እዩ። ደስ እንዳበለና፣ ለኣኑ ረሱል ስ ሰለም በሺሩ እዩ። ንሕና እውን ክንብሽር ኣለና ንባዕልና ንነብስና፣ ወነቲ ካልእ ሰብ ከዓኒ በርዱ ረመዳን ክንብሽሮ ኣለና፣ ክንደይ ኸይር ዝሓዘ ማለት እዩ። ጠብዓን ሓደ ሓደ ነገራት ኣሎ፣ ክንገልጾ ኢና እንሻ ኣላህ ተዓላ። በዚ ወርሒ እዚ እንታይ ይግባኣና፣ ቅድሚ ምእታውስ ከመይ ይግባኣና ዝብል ነጥብታት ማለት እዩ። ንሱ ከዓ ለኣኑ ነቲ ረመዳንና ዝበለጸ፣ ነቲ ስያምና ዝበለጸ መታን ክኸውን፣ ከምኡ ከዓ ንኢ መታን ረብል ዓለሚን መቕቡል ክገብረልና፣ ብዙሕ ነገር ክነማልእ ይግበአና ማለት እዩ። ስለዚ እዚ ወርሒ እዚ ማለት እዩ ዓዚም ወርሒ ዝኾነ እዩ። ረሱል ስ ሰለም እንታይ ኢሉ ኣብዚ ወርሒ እዚ ማለት እዩ፣ ከም ዝበልናዮ እቲ ዋጅብ ኮይኑ፣ ትፈተሕ ፊህ ኣብዋብ ሰማእ፣ ናይ ረብል ዓለሚን ሰማይ ኩሉ ናይ ኸይሪ ሰማይ ማለት እዩ። ናይ ኸይሪ ሰማይ ወርሒ ረመዳን ኩሉ ክፍቲ እዩ። በቃ ንዝሓተተ፣ ንዝጠየቀ፣ ንዝለመነ ስብሓነሁ ወተዓላ ክፍቲ ምዃኑ ይገልጸልና ማለት እዩ። ወቱቕለቅ ፊህ ኣብዋብ ኣልጀሒም፣ እዚ ናይ ጀሃነም ማዕጾታት ከዓ ኩሉ ዝዕጸወሉ ማለት እዩ። ናይ ሰማይ ኸይሪ ናይ ረብል ዓለሚን ከከይሩ ይኽፈት፣ እቲ ሕማቕ፣ እቲ ሓዊ ጀሃነም ከዓ ኣብዚ ወርሒ እዚ ኩሉ ይዕጾ ማለት እዩ። ወቱغል ፊህ መረደት ሸያጢን፣ እቶም ሸያጢን ከዓ እቶም ብሕልፊ እቶም ዓበይቲ መረደት ሸያጢን ዝበሃሉ ንሳቶም ከዓ ይእሰሩ። ያዕኒ ብሰላስል እዮም ዝእሰሩ። ረብል ዓለሚን ያዕኒ ወዲ ሰብ ኩሉ ግዜ ሸይጣን ምሳና ኣሎ እንድዩ፣ ምኽንያት ከይኮኑ ከማን ሓታ እቲ ሸይጣን ዘወስውሰና፣ ሓታ እቲ ሸይጣን ዘሸግረና ንዕኡ ከማን ረብል ዓለሚን ኣብዚ ወርሒ እዚ ገዲብዎ ማለት እዩ። ካልእ ግዜ ዘይግደብ ድላዩ ክገብር ዝኽእል ብማዕና ይወስውሰካ፣ ኣብ ሕማቕ ነገር ክእትወካ ይፅዕር። ኣብዚ ወርሒ ግን እዚ ናይ ወርሒ ረመዳን ክንደየናይ ራሕማ ከም ዘለዎ ዘርእየና፣ ሓታ እቶም ሸያጢን ከማነይ ይእሰሩ ማለት እዮም፣ እስር ቤት ይኣትዉ። ኩሎም ብሕልፊ መረደት ሸያጢን እቶም ዓበይቲ እቶም ቀንዲ ማለት እዮም። ለኣኑ ንዝኾነ ነገር መራሒ ኣለዎ ማለት እዩ። ሸይጣን ሕጂ እቲ መጀመርታ ሸይጣን ዝነበረ ናይዞም ኩሎም ሸያጢን መራሒ ይኸውን ማለት እዩ። መረደት ሸያጢን ፊህ ለይለቱን ህየ ኸይሩ ምን ኣልፍ ሻህር፣ ከም ዝበልኩኹም ሓንቲ ለይቲ ኣላ፣ እታ ለይለቱል ቀድር ትበሃል፣ ካብ 1000 ወርሒ ዝበለጸት ማለት እያ። ካብ 1000 ወርሒ ዝበለጸት እሳ ማለት እያ። ኸይሩ መን ሑሪመ ኸይረሃ ፈቀድ ሑሪም። ኣብዚ ወርሒ እዚ መዓል ኣሰፍ ንሕና ክንፈርሕ ዘለና ማለት እዩ። ካባይ ጀሚሩ፣ ኩላትና ክንፈርሕ ዘለና ሲ ረብል ዓለሚን ረመዳን በሊቑና ጸወምቲ ኮይንና ሲ ኣብዚ ወርሒ እዚ ሲ ሃል ረብል ዓለሚን ካብቶም ዑተቃ ክገብረና እዩ፣ ወላስ ካብዚ ስሑር ክንሕረም ኢና ማለት ክንሕረም ሲ እቲ ኣጅሪ ናይ ረመዳን፣ እቲ በረካ ናይ ረመዳን፣ እቲ ዕትቂ ናይ ረመዳን ክንረኽቦ ዲና ክንስእኖ? እሱ እዩ ከሻቕለና ዘሎ። ዘሻቕለና ከዓ ብዙሕ ነገር ኣሎ። ሓደ ካብኡ ምስ ብዙሕ ቤተሰባትና፣ ምስ ብዙሕ ናህና ዝኾኑ ኣብ ስለተል ኣርሓም ዝኾኑ ርክብ ዘይብልና ኣለና፣ ሰላም ዘይብልና ኣለና፣ ጽልኢ ዘለና ኣለና፣ መሻክል ኣለና። ያዕኒ ሓድስ ወላ ሓረጅ። ያዕኒ ኣብዚ እዋን እዚ ሲ ክንደይ ኢልካ ኢኻ እሞ ክትዝክሮ፣ ክንደይ ኢልካ ኢኻ እሞ ክትገድፎ? ኩላትና በብገዛና ማለት እዩ መሊኡ ከም ዘሎ። ውሉድ ምስ ወላዲ፣ ኣሕዋት ንኣሕዋት፣ ኣቦን ኣደን፣ ኣደን ጓልን፣ እዚ ኩሉ፣ እዚ ኩሉ እቲ ቤተሰብ ብሓፈሽኡ ኩሉ ዝተባላልዐ ቤተሰባት፣ ዝተባላልዐ፣ ያዕኒ፣ ዕላቃታት እዩ ዘሎ ሕጂ። ኣብ ሰብኣይን ሰበይትን ዘሎ ሽግር፣ እዚ ኩሉታት ሽግር ኣለና፣ ዓቢ ሽግራት ኣለና ብጣዕሚ መወዲኡ ዘይብሉ፣ ያዕኒ ክትዝክሮ ንባዕሉ ዘፍርሐካ ማለት እዩ። ስለዚ እዚታት እዚ እንታይ ኢና ክንገብሮ? እንታይ ኢና ክንገብሮ? ኩላትና ክንሓስብ ዝግባኣና እዩ። ንሕና ኩላትና ያዕኒ ፈትዋ ክንረኽበሉ ኣይንኽእልን ነዚ ጉዳይ እዚ። ምኽንያቱ መፍትሒኡ ረብል ዓለሚን ባዕሉ በስ ይፍትሐልና ጥራይ ዘብል እዩ። ምኽንያቱ ካልስ ካልስ ብጣዕሚ ያዕኒ ዝተቐልቀለ ሽግር እዩ ዘሎ ኣብ ኩሉ ኣብ ገግገዝኡ። ናትካ ሽግር ክትርኢ ከለኻ ናትካ ዝኸፍአ ሽግር፣ ናትካ ናይ ቤተሰብካ ናይ ደቅኻ ናይ ገለ ዝኸፍአ ቤተሰብ ሽግር ኢልካ ክትሓስቦ ከለኻ ካልእ ከዓ ከስማዓካ ከሎ ስብሓንላህ፣ ካብዚ ናትና ዝኸፍአ ኣሎ፣ ካብዚ ናትና ዝሸገረ ኣሎ፣ ካብዚ ናትና ኤክስትሪም ዝኸደ ኣሎ ትብል ማለት እዩ። ኣነ ብወገነይ ከምኡ ይብል። ምኽንያቱ ኣብ ናይ ቤተሰብና ደረጃ ብዙሕ መሻክል ስለ ዘለና ማለት እዩ። ስለዚ እዚታት እንታይ ይኸውን? ኢላ ረብል ዓለሚን ባዕሉ ብራሕመቱ ክርእየና እምበር፣ ያዕኒ ክንደይ ሰብ ኣሎ ወላ ኮንታክት ጌርካዮ፣ ወላ ሰላም ኢልካዮ ዘይቕበለካ፣ ወላ ዓፎ በለኒ ኢልካዮ ዘይቕበለካ፣ ወላ ንቀራረብ ኢልካዮ ዘይደሊ። እንታይ ኢኻ ክትገብሮ ነዚ ከምስታት ሰብ? እንታይ ኢኻ ክትገብሮ? ወላሂ ፊ ሓይራ፣ ኣብ ሓይራ ኢኻ ትኸውን። ሰራሓተን ኣነ ካብቲ ብጣዕሚ ብጣዕሚ ዘፍርሐንን ዘሕዝነንን እዚ ሽግር እዚ ማለት እዩ። ምኽንያቱስ ነይናይ ኣዱንያ እዩ፣ ነይናይ ግዜ እዩ። ስብሓንላህ፣ ነይናይ ኢና ንባላዕ ዘለና። ነዛ ሓጻር ግዜ ኣሕሊፍናያ ንኸይድሲ ክንዲ ሓወይ ሓወይ ተባሂልና፣ ሰላም መርሓባ ተባሂልና፣ ብመጠኑ ሕጂ ብዚ እዋን እዚ ላ ሓውካ ክሕግዘካ ትጽበይ ኮንካ፣ ወላ ቤተሰብካ ወላ ደቂ ሓውካ ክርእዩኻ ክጽበዩኻ ክትሕግዙኻ እትጽበይ ኮነ ወላ ገለ ይኮነ፣ ኩሉ ነፍሲ ያ ነፍሲ እዩ ዘሎ። ላኪን ምስዚ ኩሉ ሲ ንምንታይ ኣብዚ እዋን እዚስ እቲ ኩሉ ሰብ ነናቱ ሒዙ እንዳሃለወ፣ ነናቱ ካብ ሓደ ዘየድሊ እዋን እንዳሃለወ ሲ ንምንታይ እዩ ማዕሮ እቲ መሓባን እቲ ሰላምን እቲ መርሓባ ከመይ ኣለኻ ደሓን ደለኻ ዝተርፍ? እዚ ሓደ ካብዚ ዘጨንቕን ዝሕስብን ዘተሓሳስብን ንምንታይ በዚ ዓመል እዚ ሲ እዚ ነገር እዚ ሽግራት ሒዝና ኣብ ህይወትና ሲ ከመይ እዩ ክኸውን ሰላትና፣ ከመይ እዩ ክኸውን ጾምና፣ ከመይ እዩ ክኸውን ኩሉ ኢሉ ዘሕስበካ ነገር ማለት እዩ። ለኣኑ ቀሊል ነገር ኣይኮነን ማለት እዩ። ፈንሕና እንታይ ኢና ክንገብር? ያዕኒ اتق الله ما استطعت፣ ከምቲ ረሱል ዐለይሂ ሰለም ዝበሎ ዝተኸኣለካ መጠን ክትገብር ኣለካ ማለት እዩ። ካባይ ጀሚሩ ዝተኸኣለና መጠን ምስቲ ኣካል ክንቀርቦን ምስቲ ኣካል ክንወስዶን ዝግባኣና ክንፅዕር ኢና ማለት እዩ። ካብ ዓቕምኻ ንላዕሊ ክኸውን ከሎ ግን ወላሂ ያዕኒ ኣነ ማ ዓርፍ እንታይ እዩ ሓልናቱ ንባዕለይ ኣነ ኣይፈልጥን እየ ማለት እዩ። እንታይ ኢኻ ክትገብር ይጨንቀካ ማለት እዩ። በስ ረቢ ከም ዘይፈልጦ የለን ኢልካ ኢኻ ሱቕ ክትብል። ስለዚ እዚታት ዝሕስብ ነገር እዩ፣ ዘተሓሳስብ ነገር እዩ። نسأل الله السلامة ኩላትና። فمن حرم خيرها فقد حرم። ስለዚ ንምንታይ? ምክንያቱ በዚ ዝጠቅምን ዘይጠቅምን ምክንያታት ረብል ዓለሚን ክሓርመና ከሎ፣ ካብቲ መቕቡል ዱዓ ምዃኑ፣ ካብቲ ስያም መቕቡል ምዃኑ፣ ካብቲ ዑተቃ ኩሉ ለይቲ ረመዳን ኩሉ ብዘፍጠርናዮ መዓልቲ ካብ ጀሃነም ውፁኣት ኢኹም ኢሉ ዕትቅ ዝገብረሎም ማለት ነፃ ዝገብሮም፣ ፍሪ ኢኹም፣ ነፃ ኢኹም ካብ ጀሃነም ዝበሃሉ ሰባት ኣለዉ። ሃል ንሕና ካብኦም ክንከውን ኢና? ያ ረቢ ካብኣቶም ረቢ ግበረና። ያ ረብል ዓለሚን ብራሕመትካ ካብኣቶም ግበረና እምበር ብዓመልና ወላ ሓንቲ ዝእትወና ዓመል ነገር የብልናን። ወላ ሓንቲ ቅቡል ይኸውን እዩ ዝብል ዓመል ነገር የብልናን። ስለዚ ምስ ፍርሓትና ኢና ረመዳን ንፅበዮ ዘለና። እንታይ ኢና ክንከውን? ምክንያቱ ኣብዚ ረመዳን እዚ ከማነይ ኣጀሉ ዝውዳእ ክህሉ ይኽእል፣ ከይኣተወ ረመዳን ዝመውት ክህሉ ይኽእል። ክንደይ ሰብ ይመውት ኣሎ ትሰምዑ ኣለኹም። ረመዳን ሰሙን ተሪፍዎ ክንደይ ሰብ ይመውት ኣሎ። ላኪን اللهم بلغنا رمضان، اللهم آمين። ስለዚ فهنيئا لمن أدرك رمضان وبشرى لمن بلغه رمضان. قال ابن رجب: كيف لا يبشر المؤمن بفتح أبواب الجنان؟ كيف لا يبشر المذنب بغلق أبواب النيران؟ كيف لا يبشر العاقل بوقت يغل فيه الشيطان؟ من أين يشبه هذا الزمان زمان؟ ስለዚ ያዕኒ ከመይ ኢሉ ሓደ ሙእሚን ሲ ከመይ ገይሩ ኣይሕጎስን? ረመዳን መፂኡ ሲ ከመይ ገይሩ ዘይሕጎስ? ብጣዕሚ እዩ ዝሕጎስ። ንምንታይ? ረመዳን ማለት ንሓደ ሰብ ኩሉ ዘንቢ ዝድምሰሰሉ ዘንቢ እዩ። ካልኣይ ከዓ ጀሃነም ዝዕፀወሉ እዩ። ጀና ዝኽፈተሉ እዩ። ሸያጢን ዝእሰሩሉ እዮም። እዚ ወቕቲ እዚ ንኻልእ ወቕቲ ዝመስል ኣይኮነን። ረመዳን ከም ካልእ ወርሒ ዝመስል ኣዋርሕ ኣይኮነን። ስፔሻል ወርሒ ረመዳን ማለት ስፔሻል ብዙሕ ስንቂ ዝሓዘ እዩ። ያዕኒ ከኢኑ ሓደ ሰብ ያዕኒ ንበል ምሳሌ ሓንቲ ፓኬት ንበል እኳ ንበል ካልእ ይትረፍ ምሳሌ ክነምፅእ ሞባይል ገዚእኻ እኳ ንኣብነት ሕጂ ኣብ ሓደ ኦፕራተር ክትከይድ ከለኻ እዚኣ ንበል ብኣና ኮንቪክ ቴሌትፉ ገለ ዝበሃሉ ኣለዉ። እዚኣ ቴሌፎን እዚኣ እንድሕር ክንዚአን ትከፍል ኮንካ ፓኬት ክንበካ ኢና። መሰጅ ትገብር፣ ከምዚ ሰርፊ ትገብር፣ ገለ ትገብር፣ ገለ ትገብር። ያዕኒ ውድድር ኣለዎ ምስቶም ካልኦት ዓላ ሓሰብ። ከምኡ ማለት እያ። ወርሒ ረመዳን ከዓ ከምስቲ ካልእ ወርሒ ኣዋርሕ ኣወዳዲርና ማለት እዩ። ብዛት ወርሒ ረመዳን ከዓ ብዙሕ ፓኬት ዝሓዘት እያ። ቁርኣን ዝቐራእካዮ ኩሉ ዕፅፊ እዩ። ሰላት ዝሰገድካዮ ሓታ ሱና ትሰግዶ ከማነይ ከም ፈርዲ እዩ ዝረኣይ። ፈርዲ ከዓ ግደፎ ክንደይ ይኸውን ማለት እዩ። ዱዓ ዝገበርካዮ፣ እስትቕፋር ዝገበርካዮ፣ እንድሕር ወለዲ ኣለውካ ብር ልዋሊደን ዝገበርካዮ፣ ሰደቃ ዘተሰደቕካዮ፣ ተስቢሕ ወተህሊል ዝገበርካዮ፣ ንሰብ ተባኢሶም ዘተዓረቕካዮ፣ እንታይ እንታይ እሞ ኸይሩ ኩሉ ዕፅፊ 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 ዝኸውን ወርሒ ማለት እዩ። ኣብዚ ወርሒ እዚ ክንደይ ክንደይ ያዕኒ ከንዝ ሒዙ ዝወፀሉ ሰብ እዩ። ላኪን ንሕና ሃል ካብኦም ኢና ክንከውን ወላስ ካብቶም ኸሰርቲ ሰብ ኪሳራ ኢና ክንከውን? ረቢ ካብቶም ዝኸስሩ ኣይግበረና። اللهم آمين። ስለዚ እቶም ሰለፍ ሳልሕ ከዓኒ ብጣዕሚ እዮም ዝፅበይዎ ነይሮም ረመዳን። قال ابن رجب: بلوغ شهر رمضان وصيامه نعمة عظيمة على من أقدره الله، ويدل على حديث الثلاثة الذين استشهدوا، اثنان منهم ثم مات الثالث في فراشه بعدهما، فرؤي في النوم سابقا لهما، فقال رسول الله صلى الله عليه وسلم፣ እዚ ኸይሪ ረመዳን ወርሒ ከም ዘለዎ፣ ያዕኒ በዚ ሓዲስ እዚ ዝገልጸልና ማለት እዩ። እሱ ኸዓ እንታይ እዩ? ኣብዚ ሓዲስ እዚ እንታይ ይብለና? ረሱል ሰለላሁ ዐለይሂ ወሰለም ሰለስተ ሰባት ኣብ ሸሃዳ ነይሮም፣ ፊ ሰቢልላህ ወፂኦም ማለት እዮም፣ ጅሃድ ክገብሩ። እቶም ክልተ ሹሃዳ ኮይኖም ሞይቶም። እቲ ሓደ ግን ተሪፉ፣ ሳልሳይ ማለት እዩ፣ ተሪፉ ድሕሪኦም ኣብ ፍርናሹ እዩ ሞይቱ። ፈሩእያ ሪኦም ሰባት ሲ፣ እቲ ሳልሳይ ዝሞተ ሲ ካብቶም ናይ መጀመርታስ ዝበለጸ ደረጃ ተራእዩ ኣብ ጀና ማለት እዩ። ገሪምዎም ማለት እዩ። ከመይ ገይሮም? እቲኣቶም እኮ ሹሃዳ እዮም። እሱ ግን ሳልሳይ ኣብ ሞት ስቕ ኢሉ ኖርማል ሞይቱ ሲ ከመይ ገይሩ ደኣ ካብኦም ዝበለጸ ደረጃ በጺሑ ተባሂሉ ማለት እዩ። ከምኡ ምስ በሎ ንረሱል ሰለላሁ ዐለይሂ ወሰለም፣ ምስ ሓተትዎ ማለት እዮም፣ النوم سابقا لهما، فقال رسول الله صلى الله عليه وسلم، فرؤيا في النوم، ያዕኒ ሪኦሞ ኣብ ሕልሚ ማለት እዮም። سابقا لهما، فقال رسول الله صلى الله عليه وسلم، أليس صلى بعدهما كذا وكذا صلاة؟ እቶም ሹሃዳእ ምስ ሞቱ ሲ እሱ ዝጸንሐ ሰብ፣ እዚ ዝጸንሐ ሲ ድሕሪኦምስ ከምዚ ከም ሰጊዱ ዶ ነይሩ? እወ ሰጊዱ። وأدرك رمضان فصامه، ረመዳን ከ ኣርኪቡሉ እሞ ድሕሪኦም ከ ጸይሙ ዶ ነይሩ? እወ ጸይሙ ረመዳን ከማኒ። يا سلام. فوالذي نفسي بيده إن بينهما لأبعد ما بين السماء والأرض. طبعا ኢሉ ረሱል ሰለላሁ ዐለይሂ ወሰለም፣ إن والذي نفسي بيده፣ እቲ ሩሐይ ዝሓዛ ጎይታ ብረቢ ይምሕል ኣሎ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? والذي نفسي بيده ማለት እቲ በቲ ሩሐይ ዝሓዛ ጎይታ ስብሓነሁ ወተዓላ፣ እቲ ፍልልይ ዘሎ ኣብቶም ሹሃዳእ ዝሞቱን ኣብዚ እዚ ሳልሳይ ዝሞተን ካብ ሰማይን መሬትን እዩ ፍልልዮም። ያዕኒ እቲ ሓደ ሓደ ግዜ እከለ ሞይቱ ምሽ ንብል፣ እቲ ንሕና ንጸንሖ ድሕሪኦም ድሕሪ እቶም ዝሞቱ ረቢ ተጸቢቑሉ ሰብ ማለት እዩ፣ ይጸውም፣ ይሰግድ፣ ይቐርእ፣ ረመዳን ይውዕል፣ ምናልባት ሓጅ እውን ይገብር፣ ዑምራ እውን ይገብር፣ ይስደቕ። እዚ ኩሉ ኣጅሪ ካብቶም ዝሞቱ ንላዕሊ ደረጃ እዩ ዝውስኸሉ። ኩሉ ማ ረብል ዓለሚን ዕምሪ ዕድመ ሂብዎ ማለት እዩ። እዚ ክንብል ከለና እዚ ዕድመ እዚ ኸዓ ኣብቲ ኸይር ዘውዕሎ እንድሕር ኮይኑ፣ ለኣኑ ኣብ ሸሪ ዘውዕሎ ተኾይኑ ትርጉም የብሉን። ረመዳን ዘይጾመ ዘሕልፎ ተኾይኑ፣ ሰታይ ተኾይኑ፣ ገለ ዝገብር ተኾይኑ ትርጉም የብሉን። ላኪን ኣብ ኸይሪ ኣብቲ ረቢ ዝበሎ ዘውዕሎ ተኾይኑ፣ እቶም ዝሞቱ ምሳና ዝነበሩ ሰባት ዝሞቱ ድሕሪኦም 5 ዓመት ዲና፣ 3 ዓመት ዲና፣ ዓመት ዲና፣ 10 ዓመት ዲና ዝጸናሕና ዘለና፣ ያዕኒ እቲ ናህና ኣዕማል ካብቲ ናቶም ደረጃ ዝኣተዎ ኣብ ጀና ዝኣትዉ ተኾይኖም ሰማይን መሬትን እዩ ፍልልዩ ዝኸውን። ያ ሱብሓነላህ። ስጋብ ክንድዚ እቲ ዕድመን እቲ ግዜን ኣገዳሲ ምዃኑ ዘርእየና ማለት እዩ። فمن فضل الله عليك ومحبته لك أن نسأ في حياتك حتى تزود من خير رمضان في هذه السنة. ረብል ዓለሚን ኸይሪ ተደልዩልካ ዘጽንሐካ ኣብዚ ዓመት እዚ ንኽትጸውም ረብል ዓለሚን ሓደ ካብቲ ዓቢ ምዕና እዩ፣ ንዕማ እዩ። ክነመስግኖ ንረቢ ይግብኣና። اللهم لك الحمد والشكر، اللهم بلغنا رمضان ክንብል ይግብኣና ማለት እዩ። ኣላህ ስብሓነ ወተዓላ እንታይ ኢሉ ኣብ ሱረት ዩኑስ ዓለይሂ ሰላም፣ قل بفضل الله ورحمته فبذلك فليفرحوا هو خير مما يجمعون። እዚ ዝመጽእ ዘሎ ረመዳን ካብቲ ዝበለጸ፣ ካብቲ ስራሕ ገንዘብ ኣኪብና ባንክ ንእትዎ፣ ካብቲ ብቆልዑትና ላዕሊ ታሕቲ ንብል፣ ካብ ገለ ካብ ገለ፣ لأن المال والبنون زينة الحياة الدنيا والباقيات الصالحات خير عند ربك ኢሉ ረብል ዓለሚን። ስለዚ እቲ ንገብሮ ሲ ወላ እቲ ኣብ ደቅና ድዩ ኣብ ሓዳርና ድዩ ኣብ ናብራ ንገብሮ ነቲ ህይወትና ንመጻኢ ንየውመል ቅያማ ተዘይተጠቒምናሉ ኪሳራ እዩ ክኸውን። ወላ ሓንቲ ጠቕሚ የብሉን። ላ ውላድ ኣይጠቕመካ፣ ወላ ሓዳር ኣይጠቕመካ፣ ወላ ገንዘብ ኣይጠቕመካ፣ ወላ ገለ ይጠቅም። ስለዚ ኣብኡ ክንእትዎ እንድሕር ኮይና፣ ንኽጠቕመና ክንእትዎ እንተኮይና እሰየ ጽቡቕ፣ ተዘየለ ግን ኸሳራ ይኸውን። ስለዚ እቲ ኣኼራና ማንም ኣይጠቕመናን እዩ። ማንም ወላ ውላድ ኣይጠቕመካ፣ ወላ ሓደ ኣይጠቕመካን እዩ። ኩላ ነፍስያ ነፍስያ የውመል ቅያማ። ስለዚ ነታ ነፍስና ክንሓስበላን ፕሮግራም ክንገብረላን እንታይ እየ ዝሕልፍ ዘለኹ ንየውመል ቅያማ ኢልና ክንሓስብ ኣለና። ረመዳን ንዓና መጺኡና ኣሎ። ሕጂ ልክዕ ንኩሉ ክንሓስብ ይግብኣና በቲ ሓላፍነትና። ላኪን ነታ ሩሐይ ኢልና ኩላህና፣ ኣነ፣ ንስኻ፣ ንስኺ፣ ኩላትና ንሩሕና ክንሓስብ ኣለና። ለኣኑ ማንም ኣይጠቅምን እዩ። እንኳን ዶ ኣብ ኣኼራ ኣብ ኣዱንያ ከማን ኣይጠቅምን ዘሎ ኣብዚ እዋን እዚ። ኣብዚ እዋን እዚ ብሕልፊ ማንም ንማንም ኣይጠቅምን ዘሎ። ላ ውሉድ ንወላዲኡ፣ ወላ ወላዲ ንውሉዱ፣ ወላ ንገለ፣ ወላ ንገለ ኣይኮነን። ስለዚ ነፍስና ክንሓስበላ ኣለና። ምስ ረብል ዓለሚን ኩነታትና ክነስተኻኽል ኣለና። ረቢ ዓፉ ይበለና። ኣላሁመ ኣሚን። ስለዚ ሰዓታት ከይነንውሕ ኣብዚ ጠጠው ክነብል ኢና። ለኣኑ እዚ ወርሒ እዚ ከኣ ብዙሕ ጠቕሚ ዘለዎ ረብል ዓለሚን ዝገበሮ ማለት እዩ። عن أبي هريرة، فمن رحم في شهر رمضان فهو المرحوم، ومن حرم فهو المحروم، ومن لم يتزود منه لآخرته فهو المذموم الملموم. ያዕኒ እዚ ኣብዚ ወርሒ እዚ ማለት እዩ ተሓረመ ተሓሪሙ ማለት እዩ። ንርእሱ ኣይበል። እቲ መርሑም ዝኾነ ከዓ ረብል ዓለሚን ረሒምዎ ማሻ ኣላህ። ኣብዚ ወርሒ እዚ ዘይተጠቐመሉ ዘይወሰኸሉ ኣጅሩ ከዓኒ እዚ እንታይ እዩ ዝበሃል? በዓል ክሳራ ማለት እዩ። ንርእሱ ኣይበል። عن أبي هريرة رضي الله عنه أن رسول الله صلى الله عليه وسلم صعد المنبر فقال، ረሱል ሰለላሁ ዐለይሂ ወሰለም፣ ኩላህና ሰለላሁ ዐለይሂ ወሰለም ንበል ኩላትና። ጠብዓን ኩሉ ግዜ ረሱል ሰለላሁ ዐለይሂ ወሰለም ክዝከር እንከሎ ናይ ግድን ሰለላሁ ዐለይሂ ወሰለም ክንብል ኣለና ማለት እዩ። ኣብ ሚንበር፣ ሚንበር ማለት ኣብዚ ኹጥባ ዝገብርሉ ሚንበር፣ ያዕኒ ኣብቲ ደረጃ ወፂኻ ትኸጥበሉ ኹጥባ ዝገብርሉ ማለት እዩ። ኮፍ መበሊ ወይ ድማ ጠጠው መበሊ ሚንበር ይበሃል። ናይቲ ኸጢብ ዝኸጥበሉ ደይቡ ረሱል ሰለላሁ ዐለይሂ ወሰለም። ሕጂ እቶም ሰሓባ ከዓ ኣብቲ ኹጥባ ይሰምዑ ኣለዉ ማለት እዮም። እንታይ ኢልዎም? እንታይ ኢሉ? ምስ ሰዒደ ልሚንበር ፈቃል፣ እንታይ ኢሉ ረሱል ሰለላሁ ዐለይሂ ወሰለም? ኣሚን፣ ኣሚን፣ ኣሚን ኢሉ። ሰለስተ ግዜ ኣሚን፣ ኣሚን ኢሉ ማለት እዩ። ሕጂ እቶም ሰሓባ ገሪምዎም። ያዕኒ ኹጥባ እንዳኸጠበሲ ኣሚን፣ ኣሚን ኢሉ ሰለስተ ግዜ። ሕጂ ቂለ ያ ረሱሉላህ ኢነከ ሰዒድተ ልመንበር ፈቁልተ ኣሚን፣ ኣሚን፣ ኣሚን። ኣብ ሚንበር ተደይብካሲ ኣሚን፣ ኣሚን ኢልካ ንምንታይ ኢኻ ኢሎም ሓቲቶሞ ማለት እዮም። ፈቃለ ኢነ ጅብሪል ዐለይሂ ሰላም ኣታኒ ፈቃል፣ ጅብሪል መፂሱ እንታይ ኢሉኒ ኢልዎም፣ መን ኣድረከ ረመዳን ፈለም ዩግፈር ለሁ ፈኣብዓደሁ ላህ። ረመዳን መፂኡ ዘንቢ ዘይሕፀበሉ ረቢ ርሒቕዎ። ኣሚን ኢለ ኢሉ። ፈቁልቱ ኣሚን ኢሉ ማለት እዩ። ፈቁልቱ ኣሚን። ወመን ኣድረከ ዋሊደይሂ ኣው ኣሓድሁማ ፈደኸለ ናር። ወለዱ ክልቲኦም እንዳሃለወ ወይ ድማ ሓደ ካብኣቶም እንዳሃለወ ጀሃነም ዝኣቱ ንርእሱ ኣይበል ማለት እዩ። ፈቁልቱ ኣሚን። በቃ ጀሃነም ኣትዩ ማለት እዩ። ፈቁልቱ ኣሚን፣ ኣሚን ኢለ ማለት እዩ። ንምንታይ? ናይ ኣምር ወላዲ ዓቢ ከም ዝኾነ ብኢዝኒላህ ኣብ ካልእ ግዜ ንዑ ብዛዕባኡ ርእስቲ ኣልዒልና ክንዛረበሉ ኢና ማለት እዩ። ኢለ፣ ያዕኒ መን ኣድረከ ዋሊደይሂ ኣው ኣሓድሁማ፣ ክልቲኦም ወለዲ ወይ ኣቦኡ ነዲኡ ናብ ኣዱንያ ተሪፎም፣ ወይ ኣቦ ሞይቱ ወይ ኣደ ሞይታ፣ ሓዲኦም ዘለዉ እዚኣቶም ዘይተጠቐመሎም፣ ጀና ብኣቶም ዘይኣተወ ሓደ ረቢ ዝጸልአሉ ክሳራ ማለት እዩ። ኣሚን ኢለ ኢሉ። እዚ እቲ ካልኣይ ማለት እዩ። ፈደኸለ ናር ፈኣብዓደሁ ላህ፣ ረቢ ርሒቕዎ ማለት እዩ። ስለዚ ኣሚን ኢለ ማለት እዩ ኢሉ። ሳልሳይ ከኣ ቃለ ወመን ዙኪርቱ ዕንደሁ ፈለም ዩሰሊ ዓለይክ ፈኣብዓደሁ ላህ። ኣነ ሽመይ ተዘኪሩ፣ ናይ ረሱል ሰለላሁ ዐለይሂ ወሰለም ማለት እዩ፣ ሙሓመድ ክበሃል ከሎ፣ ነቢዩላህ ክበሃል ከሎ፣ ሰለላሁ ዐለይሂ ወሰለም ኢሉ ዘይዝክር ድማ፣ እዚ ንባዕሉ ከኣ ረቢ ኣርሒቕዎ እዩ። ኣሚን ኢለ ከኣ ኢሉ ረሱል ሰለላሁ ዐለይሂ ወሰለም። ስለዚ ዓቢ ነገር እዩ። ረሱል ሰለላሁ ዐለይሂ ወሰለም ሽሙ ሰሚዕና እንድሕር ሰለላሁ ዐለይሂ ወሰለም ዘይንብል ኮይና፣ ኣላሁመ ሰሊ ወሰልም ዐላ ነቢይና ሙሓመድ ዘይንብል እንድሕር ኮይና፣ ካብቲ ራሕማ ናይ ረቢ ከም ዝረሓቕና ክንፈልጥ ኣለና ማለት እዩ። ኣሚን ኢለ ኢሉ ረሱል ሰለላሁ ዐለይሂ ወሰለም። ፈቁልቱ ኣሚን፣ ኣብ ሰሒሕ ተርቂብ ዝገልጽ ማለት እዩ። ስለዚ ፈስተጅብ ሊኒዳእ ያ ባቂ ልኸይር ኣቅብል ወያ ባቂ ሸር ኣቅስር። እቲ ኸይሪ ይመጸና ኣሎ፣ በቲ ኸይሪ ንጠቐመሉ፣ ነቲ ሕማቕ ነገር ነርሕቆ፣ ክፉእ ንሓስብ እንድሕር ኮይና ጠጠው ነብል። እዚ ወርሒ እዚ ኣገዳሲ ወርሒ ስለ ዝኾነ ንያና ክነዕሪ ኣለና፣ ክነስተኻኽል ኣለና። ያ ረቢ ተቐበለልና ኢልና ብጽቡቕ መንፈስ ክንኣትዎ ክንጽዕር ኣለና ማለት እዩ። እቲ ዝገበርናዮ ኣብቲ ዓመት ሙሉእ ጌጋታት፣ ዘንብታት ከኣኒ ዝገበርናዮ ከኣኒ ዘቕተረፍታ ፊ ረጀብ ለም ተቱብ፣ ኣብ ረመዳን፣ ኣብ ረጀብ እዚ ኩሉ ዓመታት ኣብ ኣዋርሓት ተጋጊና ኣብ ረጀብ ተውባ ዘይገበርና፣ ኣብ እቕተረፍተ ፊ ሻዕባን፣ ኣብ ሻዕባን ከኣኒ ዘንቢ ጌርና፣ ኩላትና ዘንቢ ኣለና፣ ዓብን ንእሽተይን ዘንቢ ጌርና ማለት እዩ። ፊ ሻዕባን ፈለም ቱቅልዕ፣ እንድሕር ዘይገዲፍካዮ፣ ተውባ እንድሕር ዘይጌርካ ኮንካ፣ ፈሃዛ ረመዳን ፈተቂላህ፣ ረመዳን መጺኡ ኣሎ። ኣብዚ ወርሒ ረመዳን እዚ ከኣኒ ክንጥቀመሉን ክንጽዕር ክንክእል ኣለና። ለኣኑ እዚ ረመዳን እዚ ዘይምጥቃምና ማለት እዩ ዓቢ ክሳራ ከብጽሐና እዩ። የውም ኣልቅያማ ንጠዓሰሉ ስለ ዝኾንና ንሕና ኣብዚ ጣዕሳ እዚ ክንበጽሕ የብልናን። ረብል ዓለሚን ብኸይርን ብሰላምን ረቢ ረመዳን ናብ ኢድና ይእትዎ። ከምቲ ዝብልዎ ዝነበሩ ማለት እዮም። ኣላሁመ ሰልምና ረመዳን ወሰልምና ሊረመዳን ይብሉ ነይሮም፣ ዱዓ ክገብሩ ከለዉ። ወረሱል ሰለላሁ ዐለይሂ ወሰለም እንታይ ኢሉ ብሓዲስ? መን ሳመ ረመዳን ኢማናን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢ። ረመዳን ብሓቂ ብልቡ ኣሚኑ ተቀቢሉ መርሓባ ኢሉ፣ ያዕኒ ኢማናን ወሕቲሳበን ኣጅሪ ግበረለይ ረብል ዓለሚን ኢሉ ካብቲ እምነቱ ተላዒሉ ዝጾመ ሰብ ረብል ዓለሚን እቲ ኩሉ ዘንቢ ቅድሚ ሕጂ ዝገበሮ ዝሓለፈ ኩሉ ይድምሰሰሉ ማለት እዩ። ጉፊረ ለሁ ማ ተቀደመ ሚን ዘንቢሂ ኢሉ ረሱል ሰለላሁ ዐለይሂ ወሰለም። ስለዚ እዚ ክንፈልጥ ከለና ረብል ዓለሚን ስጋብ ክንደየና እዩ እዚ ወርሒ እዚ ዓቢ ነገር ገይሩልና ማለት እዩ። መን ሳመ ረመዳን ኢማናን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ ሙተፈቁን ዐለይህ። ፈረመዳኑ መሕረቀተን ሊዙኑብ ወመጥሀረተን ሚነል ኣታም። ረመዳን ማለት ንዘንቢ መቃጸሊ፣ ነቲ ኢስም ወይ ድማ ዘንቢ ንገብሮ ከዓኒ፣ ካብቲ ኢስም ንገብሮ ከዓ የጽርየና ማለት እዩ፣ የጽርየካ። ከምዚ ኢድካ ተሓጺብካ ብሳሙና ተጽርዮ ከምኡ ማለት እዩ። ረመዳን ከዓ ካብቲ ዘንቢ የጽርየና ማለት እዩ። من الآثار، قال صلى الله عليه وسلم: الصلوات الخمس والجمعة إلى الجمعة ورمضان إلى رمضان مكفرات ما بينهن إذا اجتنب الكبائر. ሕጂ ረሱል ዐለይሂ ሰላም እንታይ ኢሉ? ሓሙሽተ ሰለዋት ወቅቲ ካብ ፈጅር ስጋብ ዙህሪ፣ ካብ ዙህሪ ስጋብ ዓስሪ፣ ካብ ዓስሪ ስጋብ መቕሪብ፣ ካብ መቕሪብ ስጋብ ዒሻ፣ ካብ ዒሻ ስጋብ ፈጅር ዘሎ ኣብ መንጎ እዚታት ዝግበር ዘንብታት ኩሉ ሰላት ነቲ ሓንቲ ትድምስሳ ማለት እያ። ያኒ መሰለን ኣብ ዒሻ ዘሎ ስጋብ ፈጅር ዝገበርካዮ ዘንቢ ፈጅር ክትሰግድ ከለኻ ረብል ዓለሚን ይድምስሰልካ ማለት እዩ። ما لم يكن كبائر፣ ከባኢር ከዓ ካብቲ ዓቢ ዘንብታት ተዘይኮይኑ ማለት እዩ። ጁምዓ ካብ ጁምዓ ትገብሮ ዘንቢ ከዓ ይድምሰሰልካ። ረመዳን ካብ ረመዳን ዓመት ናብ ዓመት ዝግበር ዘንብታት ከዓ ኣብ ረመዳን ዝመጽእ እቲ ናይ ዝሓለፈ 11 ወርሒ ዘሎ ረብል ዓለሚን ከዓ ይድምስሰልና ማለት እዩ። نسأل الله سبحانه وتعالى أن يجعلنا منهم፣ ካብቶም መቕፉሪን መርሑሚን من عتقاء شهر رمضان ኢኹም ዝብለና ረብል ዓለሚን ይግበረልና። اللهم آمين። إذا اجتنبت الكبائر። ሕጂ እንታይ እዩ? እቲ ኩሉ ዘንብታት ካብቲ ዓበይቲ ዘንብታት ዝርሕቅካ ትኾንካ። ከባኢር ዝኑብ ከዓ ከም ንኩላና ንፈልጦ መስተ፣ ዚና፣ ሰብ ምቕታል፣ ሓምየት፣ ብዙሕ ብዙሕ ነገራት ማለት እዩ። ስለዚ ኣብዚ ረመዳን እዚ ከዓ ብዛት ብዛት ከዓኒ ዘፍርሶ ነገራት ብዙሕ ኣለ እንድዩ። ብሕልፊ ብሕልፊ ከዓ ሕምየት ጠጠው ክነብል ኣለና። ኩሉ ግዜ ኢና ጠብዓን ኣይፈቀደናን ክንሓሚ፣ ላኪን ካልእ ግዜ ዝሓሚ ሰብ እንድሕር ኮይኑ ብሕልፊ ኣብዚ ረመዳን ወርሒ ከዓኒ ኮምፕሊትሊ ክገድፎ ክጽዕር ኣለዎ። ማንም ሰብ ከልዕል የብሉን። ብጀካ ብዘንቡን በታ ነብሱን ለይትን ቀትርን ክሓስብ ኣለዎ። ንምንታይ? ሓንቲ ጠቕሚ የብሉን። ለኣኑ እዚ ኩሉ ጸምካ ትዒብካ የውም ልቅያማ እቲ ዝሓመኻዮ ሰብ፣ እቲ ዘልዐልካዮ ሰብ፣ እቲ ክፉእ ብዛዕባኡ ትዛረብ፣ እቲ ሕማቕ ትምነየሉ ሰብ፣ ኣብ ሕማቕ ክወድቕ ትምነየሉ ሰብ፣ እዚ ኩሉ ያኒ ኣምራድ ልቁሉብ ኣብቲ ውሽጥና ዘሎ ሕማማት ክንገድፎ ኣለና። ንሰብ ሕማቕ ምምናይ፣ ንሰብ ምንሻው፣ ንሰብ ምክፋእ፣ ነብስኻ ላዕሊ ጌርካ ምርኣይ፣ ኣነ ይበልጽ፣ ኣነ ይኽእል፣ ኣነ ይፈልጥ፣ ኣነ እንታይ ዶ፣ ኣነ እዚታት ኩሉ እዚ ኣምራድ ልቁሉብ ዝበሃል እዚ ምስ ረመዳን ዝኸይድ ኣይኮነን፣ ምስ ሙእሚን ዝኸይድ ኣይኮነን፣ ምስ ኣስላማይ ዝኸይድ ኣይኮነን። ረሱል ዐለይሂ ሰለም እንታይ ኢሉ? خيركم لأهله وأنا خيركم لأهلي። ምስ ቤተሰቡ ጥዑይ ዝኾነ፣ ምስ ኩሉ ጥዑይ ዝኾነ እዩ ረብል ዓለሚን። እቲ ጥዑይ ጠባይ ዘለዎ ከዓ የውም ልቅያማ ኣብ ጎነይ ዝኸውን ንሱ ኢሉና። እቲ ዝሰግድ፣ እቲ ዝቐርእ፣ እቲ ዝጸውም፣ እቲ ከም ዝገብር ኣይበለናን። እቶም ዝበለጹ ጠባይ ዘለዎም፣ መሓሲንኩም ኣኽላቀን ጽቡቕ ጠባይ ዘለዎም እዚኣቶም ኣብ ጎነይ ኣብ ምሳይ ክኾኑ እዮም የውም ልቅያማ ኣብ ጀና ኢሉ ረሱል ዐለይሂ ሰለም። ስለዚ ረመዳን ጸምና ጠባይና ሕማቕ እንድሕር ኮይኑ እንታይ ትርጉም ኣለዎ? ስለዚ ምስዚ ኩሉ ተተሓዘ ስለ ዝኾነ፣ ተኣሳሰረ ስለ ዝኾነ፣ ኩሉ ነዚታት ናይ ግድን ኣብ ግምት ክትእትዎ ኣለና። ለኣኑ ብዘይ ብኡ እቲ ዓመልና ኩሉ ነገር ክሳራ ክኸውን ማለት እዩ። ቀጺሉ ከዓ إن لله تعالى عتقاء في كل يوم وليلة። ኩሉ ግዜ ለይትን ቀትርን ሲ ረብል ዓለሚን ኣብቲ የውም ልቅያማ ንስኻትኩም ወጺኹም ኢኹም ካብ ጀሃነም ነጻ ኢኹም ትበሃሉ ሰባት ኣለዉ። ስለዚ ረቢ ካብኣቶም ይግበረና። اللهم آمين። لكل عتقاء في كل يوم وليلة لكل عبد منهم دعوة مستجابة። ንዝኾነ ሰብ ከዓ ዱዓ ዝገብሮ ከዓ ረቢ ይቕበሎ እዩ፣ መቕቡል ይብለሉ ማለት እዩ ኣብዚ እዋን እዚ። ስለዚ قال صلى الله عليه وسلم: إن لله تعالى عند كل فطر عتقاء من النار وذلك في كل ليلة። ኩሉ ለይለት ረመዳን ዑተቃእ ኣለዉ፣ በቃ ነጻ ኢኹም፣ ያኒ ይኽተመሎም ማለት እዩ። እዚኦም ጀሃነም ኣይኣትዉን ተባሂሎም ሓሊፎም ዝሓልፉ ሰባት ኣለዉ። ቀሊል ነገር ኣይኮነን። ኣብዚ ወርሒ እዚ ሲ ካብቶም ጀሃነም ኣይኮንካን፣ ካብቶም ኣህል ጀና ክትከውን ኢኻ ተባሂልካ ሓደ ሰብ ያኒ ከምዚ ትኬት ትወሃቦ ማለት እዩ። ትኬት፣ ነጻ ትኬት ትወሃብ ማለት እዩ። ክትኣቱ ኢኻ፣ ካብቶም ጀሃነም ኣይኮንካን ተባሂልካ። ሕሰብዎ፣ ኣብ ዝሓለፈ ረመዳን ካብ ዑተቃእ ክትከውን ከለኻ ቀሊል ነገር ኣይኮነን ማለት እዩ። እዚ ከዓ ረሱል ዐለይሂ ሰለም በሺሩና፣ እዚ ወርሒ እዚ ቡሽራ ዝመልኦ፣ ታሕጓስ ዝመልኦ፣ እንተኽኢልና ወላሂ ምስ ኩሉ ሰላም ተባሂልና፣ ምስ ኩሉ ዓፉ ዓፉ ተባሂልና። ጠብዓን ኣብ ረመዳን ጥራይ ኣይኮናን ዓፉ ዓፉ ክንበሃል ዘለና፣ ኣብ ኩሉ ወርሒ ኣዋርሕ፣ ኣብ ኩሉ ዓመት እዩ ክኸውን ዝግብኦ። ላኪን በርዱ ሕጂ በዚ ሙናሰባ ኢልና ከዓኒ እዚ ያኒ ምኽንያት ጌርና ብተኻእለ መጠን ወላ እኳ ነቲ ሰብ ዓፎ በለኒ ኢልና ክንረኽቦ ወላ ተዘይክኢልና ወላ ተኣበየ፣ ኣልሙሂም በይነ ኣንፉሲና፣ ምስታ ኣብታ ውሽጥና ኣብታ ቀልብና ሲ ከምቲ ረሱል ዐለይሂ ሰለም ዝበሎ ሓደ ሰብኣይ ሰለስተ ግዜ እዚ ካብ ኣህለል ጀና እዩ፣ እዚ ካብ ኣህለል ጀና እዩ ዝበሎ ሰብኣይ ማለት እዩ። ሰሓቢ ከይዱ ረኣዩ፣ ምስ ረኣዮ እንታይ ኢኻ ትገብር ምስ በሎ፣ ኣነ ኩሉ ግዜ ክድቅስ ከለኹ ንዝበደለኒ ሰብ ኩሉ ዓፍ ኢለዮ ዝብል ማለት እዩ። ዓፉ እንድሕር ትብል ኮንካ ንኩሉ ሰብ፣ ጠብዓን ረብ ናስ ከዓ ዓፉ ይብለና ማለት እዩ። ለኣኑ ማንም ይኹን ማንም ይኹን፣ ምክንያቱ ብዙሕ ዝዘልመካ ሰብ ኣሎ፣ ዛልም ኮይኑ ዝኣቢ ሰብ ኣሎ። ክንደይ ዛልም ኣሎ ብዚ ዱንያ፣ ኣብ ቤተሰብ ድዩ ኣብ ገለ ኣሎ። ስለዚ ወላ ዓፉ በለኒ ኢልካዮ ከማን ዓፉ ዘይብል ኣሎ፣ ወላ ክትቀርቦ ደሊኻዮ ከማን ሕራይ ዘይብል ኣሎ። ዓላ ኣገር ስኻ ዓፉ ሊላህ ትብል ማለት እዩ ብተኻእለ መጠን። ነስኣሉ ላህ ሰላማ። ስለዚ ኣብ ኩሉ ሌላ ዑተቃ ኣሎ ማለት እዩ። ቀፂሉ ከዓኒ تدريب على الإخلاص والبعد عن الرياء، قوله صلى الله عليه وسلم يترك طعامه وشرابه وشهوته من أجلي، الصيام لي وأنا أجزي به والحسنة بعشر أمثالها، صحيح البخاري. ኣላህ ስብሓን ወተዓላ እንታይ ኢሉ መስለኩም? እዚ ረመዳን እዚ እኽላስ ክህልወና ኣለዎ ማለት እዩ። ናይ ግድን እዚ ወርሒ እዚ ንሊላህ ኢልና ልብና ፅሪና፣ ርያእ ንሰብ ዘይኮነ፣ እንተረኣየን ዘይኮነ፣ ገለ ዘይኮነ ክንፀሞ ኣለና። ንምንታይ? ረብል ዓለሚን እንታይ ኢሉ? ዝኾነ ስራሕ ንብኒ ኣደም እዩ፣ إلا الصوم فإنه لي وأنا أجزي به። ስለዚ ንዓይ ኢሉ መግቡ ይገድፍ፣ ሻህዋ ናሃቱ ይገድፍ ማለት፣ ረመዳን ማለት ካብ ፀሓይ ትወፅእ ስጋብ ፀሓይ ትዓርብ፣ መግቢ ጠጠው ተብል፣ ምስታይ ጠጠው ተብል፣ ርክብ ሰብኣይን ሰበይትን ጠጠው የብሉ። እዚ ኩሉ ነገር ሲ ንረቢ ኢልካ ከም ትገብሮ ከም ዘለኻ፣ ንሰብ ኢልካ ከም ዘይኮነ፣ ንተራእየን ከም ዘይኮነ፣ እኽላስ ክህልዎ ከም ዘለዎ ገሊጹልና ማለት እዩ። ጠብዓን ረብል ዓለሚን ከዓኒ ንዓይ ኢሉ ከምዚ ኢሉ ዝገበረ፣ ብጀካ ጀና ካልኣ ይቦን፣ والحسنة بعشر أمثالها፣ እታ ሓንቲ ሓሰና ከዓ ረብል ዓለሚን 10 ዳብል ይገብራ፣ وأضعاف أضعاف ከዓኒ ዕፅፊ ዕፅፊ ይገብረልና ማለት እዩ። نسأل الله سبحانه وتعالى أن يوفقنا لما يحبه ويرضاه። ረብል ዓለሚን ካብቶም ጸወምትን ካብቶም ቀወምትን ቅያም ዝገብሩን ዝቐርኡን ረብል ዓለሚን ይግበረና። ረቢ ዘከርቶምን ይግበረና። ረቢ ይቀበለና። ረቢ ባዕሉ ብራሕመቱ ይረኣየና። ዓመል ዝእትወና የለን እሞ ስብሓነሁ ወተዓላ ባዕሉ ብቁድረቱ ወዓዘመቱ ቀፊረልኩም ይበለና። ኩላትና ኣስሓብ ዝኑብ ኣልከቢራ ወሰቂራ ኢና። ዓብን ንእሽተይን ዘንቢ ሒዝና ኣለና። ምስ ኩሉ ሰብ ሽግር ኣለና። ወላሂ ያኒ ዘብኪ ዘብኪ ሽግራት እዩ ዘለና ኩላትና። ያኒ እብኪ ከምቲ ረሱል ዓለይሂ ሰለም ዝበሎ ኣብዚ ከምዚ እዋን እዚ ክኸውን ከሎ፣ ያኒ أمسك عليك፣ ያኒ ኣብ ገዛኻ ኮንካ أمسك عليك نفسك፣ ገዛኻ ተዓጺኻ፣ ያኒ ረብኻ ተገዛእ፣ ንረብኻ ተገዛእ፣ وابك على خطيئتك፣ ያኒ أمسك عليك لسانك፣ መልሓስካ ኣኪብካ ነቲ ዘንብኻ ዝገበርካዮ ምብካይ። ኣብዚ ወርሒ እዚ ከምኡ እዩ ዘድልየና። ብሕልፊ ከኣ ኣብ ዘለናዮ እዋን ከኣ ምስዚ ባላ ወሪዱና ዘሎ ከኣ ኩላትና ንረቢ ወሪድና ኤይ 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 ኢልና በኺና ክንልምን ኣለና ኩላትና። በቃ ያ ረቢ ቀፍረልና፣ ረሓመና፣ ባዕልኻ እዚ ባላ እዚ ረፍዓልና። ኣብ ኩሉ ባላ እዩ ዘሎ። ኣብ ባላ ናይ ሕማም ናይ ኮሮና ጥራይ ኣይኮነን። ኣብ ባላ ኣብ ገዛውትና ዘሎ፣ ኣብ ባላ ኣብ ህይወትና ዘሎ፣ ኣብ ውሽጥና ዘሎ፣ ኣብ ቀልብና ዘሎ፣ እዚ ነንሕድሕድና ምትሕስሳድ፣ ነንሕድሕድና ዓሌት ብዓሌት ንበኣሶ ንውዕል ዘለና። ምኽንያቱ እቲ ኡመት ሙሓመድ ሰለላሁ ዐለይሂ ወሰለም كنتم خير أمة أخرجت للناس ንኽንከውን ንዓና ጥራይ ንሕሰብ፣ ነቲ ኡማ ብምልኡ ክንሓስበሉ ኣለና። ረቢ ይቀበለና። اللهم بلغنا رمضان وبلغ رمضان لنا وسلمنا رمضان وسلم رمضان لنا። ንዓና እውን ኣብፅሓና፣ ንሱ እውን ኣብፅሓዮ ናባና፣ ወረቢ መቕቡል ይግበረልና። اللهم بلغنا رمضان ኢልና ዱዓ ንግበር። ዱዓ ኣይንረሳሳዕ። بارك الله فيكم وجزاكم الله خير على حسن الاستماع وعلى الأدب وعلى الاحترام። ኩሉ ትገብርዎ ኮነ ኢልኩም ትከታተሉኒ ብጣዕሚ እየ ዘመስግነኩም። ረቢ ኣጅሪ ይኽተበልኩም። ዱዓ ኣይንረሳሳዕ። ረቢ ይቐፍረላ፣ ረቢ ይቐፍረሉ፣ ረቢ ይቀበሎ። ምኽንያቱ ዱዓ ንሓውካ ትገብሮ ዱዓ ሙስተጃብ ስለ ዝኾነ፣ ኣነ ንዓኹም ንስኹም ንዓይ ክትገብሩለይ ከለኹም እቲ መላኢካ ولك مثل ذلك ስለ ዝበሃል፣ ኣብቲ ኢፍጣር ክነፍጥር ከላ ኣይንረሳሳዕ። ንኩሉ ኡመት ሙሓመድ اللهم اغفر للمسلمين والمسلمات الأحياء منهم والأموات، اللهم أعز الإسلام والمسلمين، اللهم ارفع غضبك عنا، اللهم ارفع البلاء عنا، اللهم عافنا واعف عنا واشفنا واغفر لنا وتقبل موتانا وارحمهم وتب عليهم، اللهم آمين እንዳበልና ዱዓ ኩሉ ግዜ ንግበር። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.